መርሓባ፣ መርሓባ የሕዋተይ። ሕጂ ከዓኒ ሓንቲ ሰብ ሓፂር ሓበሬታ ክህበኩም ይደሊ ብዛዕባ እዚኦም የሕዋትና ኣብ ቱርኪ ዘለዉ። እቲኦም ያ ከባቢ 70 ኤርትራውያን ኣብ ቱርኪ ተኣሲሮም ኣለዉ። እቲኦም ዘይትፈልጡ መሊሰ ክደግመልኩም። ያ ናብ ኤውሮጳ ክሰግሩ እንዳሓሰቡ እዮም ከምቲ ዝተረዳኣኒ። እዚ ከዓኒ ነቲኦም ስድራ ቤቶም ወይ ነቲኦም ዝጽበይዎም ዘለዉ ንዕኦም ማለት እዩ መልእኽቲ። ብጀካኡ ከዓኒ እቲኦም ወረቐት ጸገም ዘለዎም ከማን ሓደ ክልተ ቃላት ክብል እየ ኣብ ኤውሮጳ ማለት እዩ። እዚ ከዓ እንታይ እዩ? ነዚኦም ኤምነስቲ ኢንተርናሽናል ደው ኢለሎም ማለት እዩ። ካብ ዝሓለፈ ሰሙን ሎም መዓልቲ ረኺበዮም። ሎም መዓልቲ ዝበሉኒ ብሓፂሩ ክነግረኩም ክፍትን እየ። 70 ኤርትራውያን ከም ዝኾነ ገሊፀሎም። እሳቶም ከዓ ሕጂ እንታይ ኣማኺሮምና ኣለዉ? ዝበለፀ በብሓደ ኬስ ፐር ኬስ ክንሓትት እዩ። ከምዚ ንግሩፕ ጌርካ ክትሓትት ብጣዕሚ ከቢድ እዩ። እሳቶም ከማን ስኒ ንሙሉእ ሓደ ግሩፕ ክሓትሎም፣ ናይ ዕቑባ ድዩ ወይ ዝኾነ ክሓቱስ ከቢድ እዩ ኢሎም ኣረዲኦምን ኣለዉ። እቲኣ ሓንቲ ክንገብራ ንኽእል ሕጂ እንታይ እያ? እቲኦም ስድራ ቤት ኣብዚ ዘለኩም፣ ብሕልፊ ሓዊ ወይ ቀረባ ዘመድ ብድብዱብ እያ ኢላትኒ እቲኣ ሰበይቲ ኣብ ቴሌፎን። እቲኦም ሕጂ ንኣብነት ሓውኻ ወይ ሓፍትኻ ኣብዚ ዓዲ እንድሕር ኣላ፣ ሽዑኡ ክሓትት ማለት እዩ። ምሽ ኣለኩም ብዛዕባ፣ ይቕሬታ፣ ብዛዕባ ናይ ሓዉ ኣብኡ ዘሎ ሽዑ እቲ ዕድል ዝያዳ ኣሎ። ግን፣ ክንውድኣልኩም ኢና ወይ ዝኾነ ፕሮሚስ ክትኣትው ኣይትኽእልን እያ። እቲ ሰብ ከዓ ከምቲ ትፈልጥዎ፣ ኦፍ ኮርስ፣ ካልኣይ ሰብ እንድሕር ከምፅእ ኮይኑ ስኒ እሱ ኸማን ኣብዚ ዓዲ ኢንቴግሬትድ እንተኮይኑ፣ ስራሕ እንተለዎ ወይ ምስ ስሩዕ ናብራ እንድሕር ኣለዎ ስኒ ዝያዳ ዕድል ከም ዘሎ፣ ያ፣ ክትግምት ትኽእል ኢኻ ማለት እዩ። ሕጂ ኣነ ከምቲ ዝሓሰብናዮ ንኹላቶም ብሓደ ኦርጋኒዜሽን ክሓትት ኣይግባኣንን እዩ። እዚ ድማ ወላ ሓደ ብዙሕ ኢንፎርሜሽን ዝሃብኩምኒ ከዓ የለን። ሓቲተኩም ነይረ ኸማን ብዋትስኣፕ መሊሰ ዝያዳ ሓበሬታ እንተትህቡኒ ዝያዳ ጽቡቕ እዩ ክትዛረብ ከማን ወላ ሓደ ዝመለሰ የለን። ኣብቲ ኮመንት ሓዲገልኩም ኮመንት፣ ዝመለስኩም የለን። መን ማለት ስኒ ዝያዳ ሓበሬታ ኣበየናይ ከተማ ከም ዘለዉ ኸማን ክነግራ ኣይከኣልኩን። ብዙሕ ሕቶ ሓቲታትኒ፣ ግን ኣነ ወላ ሓደ ክምልሰላ ኣይከኣልኩን። ከምዚ ክንሳተፍ ከለና ከዓ ነፃ ኮይና እቲ ከምዝን ከምዝን እዩ ኢልካስኒ ሊስታ ወይ ዝኾነስ ክስታይ የድልየካ እዩ። ብሓፂሩ እዚኣ ኸማን ኣሸጋሪት እያ ነይራ። ምስኣ ክዛረብ ከለኹ ብርከ ጸዓዱ ኩሉ ግዜ ይትኽትኹኻ እዮም። ናይ ብሓቂ ከዓኒ በቲ ጉዳይ ዲኻ ትድውል? ንሳቶም ከማን ስኒ ኣብ ቴሌፎን ስለ ዝኾነ ውሕስና የብሎም እኖ፣ እንታይ እየ ዝሓቶም ዘለኹ? ከምዚ ናይ ብሓቂ ድዩ እዚ ዝሓቶም ዘለኹ? ስለዚ ብዙሕ ሕቶ ሓቲታትኒ ኩሉ ክፈልጦ ኣይከኣልኩን። ከመይ ደኣ ነዚ ኩሉ ትሓትና ኣለኺ? እንታይ ኦርጋኒዜሽን ዲኺ? ካበይ ናይ ኦርጋኒዜሽን ኢኺ ስኽኸኒ ኢላትኒ። ኖ፣ ኖ፣ እዚኦም ኣሕዋተይ ካብ ሶሻል ሜድያ ጥራይ እየ ዝፈልጦም፣ ብዙሕ ዝኣፍልጦ ኸማን የብለይን። ግን ምናልባት እስኻትኩም ሓበሬታ ክትህቡና ዶ ትኽእሉ ኢለ ከም ሓሳብ ስለ ዝበልክዎም ስኒ፣ ኤምነስቲ ኢንተርናሽናል ኣብ ሙሉእ ዓለም ስለ ብኸምኡ ፍሉጣት ዝኾንኩም፣ ኣጋጣሚ ከዓ ኣነ ከምኡታት ስለ ቅድሚ ሕጂ ብዛዕባኹም ዘንበብኩ ብኸምኡ እየ ሓቲተኩም፣ ብኸምኡ እየ ተበጊሰ ኢለ ኣለኹ ማለት እዩ። ሕጂ መወዳእታ ብሓፂሩ እንታይ ክብለኩም ዝደሊ ኣሕዋተይ፣ እቲ ኣነ ፕሮሚስ ዝኣተኹልኩም ገይረያ ኣለኹ። ካብ ብሕጂ በብዓድኹም ዘለኹም፣ ሆላንድ ዲኻ ዘለኻ፣ ኖርወይ ዲኻ ዘለኻ፣ ኣብዘ ዘለኹሞ ኣብ ጥቓኹም ኤምነስቲ ኢንተርናሽናል ኣሎ። ኤምነስቲ ኢንተርናሽናል ከም ሕግዘካ እንድሕር ዘይከኣለ ኣብቲ ዓድኻ ኸማን ካልኦት ኦርጋኒዜሽን፣ ትማሊ ዝነገሩኒ፣ ኣነ ኸዓ ቅድሚኡ ዝጸሓፍክዎ፣ ኣብኡ ኣብቲ ዩቲዩብ ኣብቲ ኮመንት ሓዲገልኩም ኣለኹ። እሱ ፈትሽዎ። ነዚኦም ይሕዋትና፣ ብሕልፊ እቲኦም ሓዊ ዘመድ ወይ ዝኾነ ሓትነ ድዩ ዝኾነ ቀረባ ዘመድ፣ ወይ ኣቦ ኣደ፣ ሕጂ ብዙሓት ካብቲኦም ዝደወሉለይ ኸማን፣ ኣቦን ኣደን እዮም ነይሮም። ማለትስ ወዶም ኣብኡ ዝተኣሰረ ገለ እዩ ነይሩ ከምቲ ዝተረድኣኒ። እቲ ዕድል ስኒ ይህልው እዩ። እሳቶም ክሕግዙኹም ተስፋ ይገብር። እዚኣ ክብል ይኽእል። ፈትኑ፣ ንዓና ኸዓ መልሲ ሃቡና። ኣነ ኸዓ እንታይ ኣለኒ ባህሪ መሲልኩም፣ ዝኾነ ነገር እንድሕር ጀሚረስ ዝኾነ መልሲ ኸዓ ክትህቡና ብኮመንት ድዩ፣ እንታይ ሓጊዝኩም ድዩ ዝኸማን፣ እንታይ ጌርኩም፣ ክትለዋወጥ ምሳና ወይ ንሕጂ ኸማን መታን ንሕና ክንመሃር፣ ብኡ ጠጠው ኢሉ ማለት ኣይኮነን እንዶኒ፣ ጽቡቕ ነይሩ እንተትነግሩና። ካልኣይቲ ኣገዳሲት ሓበሬታ ዝሃቡኒ ትማሊ ኸዓኒ፣ ንባዕለይ ኣይፈልጦን እየ ነይረ። ኣነ ከምዚ ኢንተርናሽናል ዝሰርሑ ጥራይ ዝመስለኒ ነይሩ። ግን፣ ሓንቲ ዝበለትኒ ኸዓኒ፣ ንዓና ዝያዳ፣ ይበልጽ እቲ ሰብ ድሮ ኣብዚ እንድሕር ኣሎ። ንኣብነት እስኻ ሕጂ ኣብ ጀርመን ኣለኻ፣ ናይ ወረቐት ጸገም ኣለካ፣ ወረቐትካ ኣይተቐበሉኻን ወይ ወረቐትካ ተባላሹ ኣሎ ወይ ሰበይትኻ ክተምጻ ደሊኻ ኣለኻ። ዝኾነ እዚ ናይ ወረቐት ኩሉ ተሓቱኒ፣ መወዳእታ ዘይብሉ ሕቶ። ወይ ናይ መርዓ ወረቐት፣ ሕጂ ብዙሕ ግዜ ናይ መርዓ ክትሓቱኒ ቀኒኹም፣ ከምዚ እቲ ዶኩመንት ከምጾ ይከኣልኩን ድዩ? ዝኾነ ነገር ኣብ ከምኡ ኸማን ኣምነስቲ ኢንተርናሽናል ክትሓቱ ትኽእሉ ኢኹም። ግን ብቴሌፎን ኣይደልዩን እዮም ንሳቶም። ብዝያዳ ብሕልፊ ከምዚ ሲሪየስ እንድሕር ኮይኑ ቆጸራ ክትወስድ ወይ ድማኒ፣ ሕጂ ንኣብነት ኣብ ፍራንክፎርት ውሱን ሰዓታት ክትኣቱ ትኽእል ኢኻ። ከምዚ ኦፊስ ታይም ኣለዎም። እቲ ሰዓታት ናቶም ኣኽቢርካ ትፍትሾ፣ ክትፍትን ትኽእል ኢኻ። ዝበለጸ ግን ቆጸራ እንድሕር ኣለካ እዩ። ቅድሚ እቲ ቆጸራኻ ኸዓ ብዛዕባ እንታይ ከም ዝኾነ ትነግሮም። በርከ ኩላቶም እቲኦም ሰራሕተኛ ነናቶም፣ ክስታይ ኣለዎም፣ ሓይሊ ኣለዎም ኣብቲ ገዛ ምሽ ኣለኩም፣ ነናቶም ሳብጀክት ኣለዎም በብዓይነቱ ኣርእስቲ ስለ ዝኾነ፣ ሽዑኡ እቲ ቆጸራ ኸዓ ምስቲ እቲ ሰብ ኣርእስቲ እቲኣ ናትካ ተገድሰካ ዝያዳ ዝፈልጥ፣ መታን ከራኽቡኻ ቆጸራ እንድሕር ወሲድካ ይሓይሽ። ከም ካልኣይቲ ነጥቢ ኸዓ ዝበለትኒ፣ ግን ብዙሕ ኣይደገፈታ ንሳ ኸማን ብኸምኡ እየ ኸማን ብዙሕ ዘይጠቕሰላ፣ ዘይጠወቅኩላ። ገሊኹም ከዓኒ ኖ፣ ኖ፣ ናይ ግሩፕ ኢና ንደሊ፣ ብናይ ግሩፕ ኢና ክንሓትት እንድሕር ትብሉ ኮይንኩም ከዓ እባ፣ ክትሓትት ትኽእል ኢኻ። ግን ኣብቲ ናቶም፣ ዌብሳይት ደሊኻ ናይ ቱርኪ ኣፍልጦ ዘለዎም፣ ናይ ቱርኪ፣ ክስታይ፣ ናይ ቱርኪ፣ ዝያዳ ኣፍልጦ ዘለዎም በብዓዲ ኣብቲ ናቶም ዌብሳይት ክትረኽቦ ትኽእል ኢኻ። ካልእ ቴሌፎን ቁፅሪ እዩ። ኖ፣ ኖ፣ ብናይ ግሩፕ ኢና ንደሊ እንድሕር ትብሉ ኮይንኩም ከዓኒ፣ ናብኦም ክድውሉ ወይ ዝኾነ ሓበሬታ ብዛዕባ ቱርኪ እንድሕር ደሊኹም ኣብኡ ክድውሉ ትኽእሉ ኢኹም። ቀንዲ ግን ንዓይ ኣገዳሲት ዝበልክዋ እንታያ፣ እቲ ኬስ ኣብዚ ኮይንኩም ነቲኦም ቆለውዕ ሓዊ እንድሕር ኮይንካ፣ ፋሚሊ ናቱ እንድሕር ኮይንካ ክትከፍቶ ክትፍትን ኣለካ ማለት እዩ። እዚኣ ሓቢራትኒ። እሳቶም ኣብ ከምኡ ክተሓባበሩኻ ይኽእሉ እዮም። ክዕወቱ ድዮም ወይ እንታይ መኣስ ኢኻ ትዕወት ብዝያዳ ገለ ብዙሕ ኣይገለጸትለይን። ኣብ ከምኡ ኣፍልጦ እንድሕር ኣኪብኩም ከዓ፣ ያ፣ ከምዚኣ ቪድዮ ኣነ ዝሰርሓ ዘለኹ ሰሪሕኩም ነቲ ሕብረተሰብ እንተተፍልጥዎ ዝበለጸ ይብሎ። ብርከ እቲ ኮሜንት ከማን ኩሉ ግዜ ሰብ ኣየንብቦን እዩ። ብዝከኣል መጠን ቪድዮ እንድሕር ሰሪሕኩም ከምዚኣ ኣነ ዝሰርሓ ዘለኹ ብናትኩም እንድሕር ተዓዊትኩም ተስፋ ይገብር ከዓ ክትዕወቱ። ክትነግረኒ እዚኣ ከማን ሓቲት እያ። ዝተዓወተ ዶ ኣሎ ኸ ኢለያ እዚኣ ከዓኒ፣ ዝተዓወተ ኸ ሰብ ኣሎ ዶ? እንታይ ሓበሬታ ክትህብኒ ትኽእል ኢለያ። ከምዚ ተፈጺሙ ዶ ቅድሚ ሕጂ ይፈልጥ? ከምዚ ናይ ቱርኪ ማለት ኣብ ኤርትራውያን ጥራይ ዘይኮነስ ኣብ ካልእ ዝተዓወትኩም ዶ ኣሎ ኢለያ። እዝን እዝን ክብለኪ ይክእል እየ ኢላትኒ። ብርከ እንታይ ድዩ መሲልኩም ኩሉ ግዜ ብቴሌፎን ክትመጾም ከለኻ ጥንቁቓት እዮም፣ ተረዲኹምኒ? ብዙሕ ኢንፎርሜሽን ስቕ ኢሎም ብርከ ኣይፈልጡን እዮም ንምንታይ ዝድውል ዘለኹ፣ ናይ ብሓቂ እቲ ጉዳይ ናተይ ድዩ ማለት ወዳ ናይ ብሓቂ ኣሎ ድዩ እቲ ጉዳይ? መቸም ቁሩብ ይጥንቀቑ እዮም ኣብኡ ከለኹ። ስለዚ ዝበለጸ ብኣካል እንድሕር ኬድካ ዝያዳ እምነት የሕድሩ ኣባኻ። ግልፂ ከዓ ክትከውን ኣለካ። ማለት ስኒ ሓወዩ ኢልካ ናይ ብሓቂ ሓውኻ እንተኮይኑ ከዓ ጽቡቕ። በርከ እቲ ከምዚ ኢንተርቪው ዓይነት እዮም ዘግብሩኻ። ናይ ጠበቓ እንድሕር የድልየካ ኮይኑ ከማን ኣብ ከምኡ ከማን የተሓባበሩኻ እዮም። ስለዚ፣ እዚአን ኩለን ኦርጋናይዜሽን ብሕልፊ ኣምነስቲ ኢንተርናሽናል ከዓ ኣብ ኩለን ከተማ እየን ዘለዋ። ካብዚኣ ሎሚ ንንየው፣ ናባኹም እቲኦም ክሳብ ሎሚ ትሓቱኒ ዝቐነይኹም ናባኹም የሳግሮ ኣለኹ። እቲኣ ክድውል እየ ዝበልክዋ ኣነ ኣማሊአ እየ ኣለኹ። ካብኡ ንላዕሊ ከዓ ብግሩፕ ስለ ክትሓትት ዘይትኽእል በብሓደ ከዓ ክሓትት ንዓይ ከቢድ እዩ። 70 ሰባት እዮም። ናይ 70 ሰባት በብሓደ ክስታይ ከቕርቦ ከዓ ከቢድ እዩ። እሱ ጥራይ ዘይኮነ ከዓ እባ እንድሕር ሓዊ ካብ ጀርመን ኣሎ ጥራይ ከዓ እዩ ክሰርሕ ዝኽእል። ኣነ ብጀርመን እንደ ዘለኹ፣ እስኻ ኖርወይ እንድሕር ኣለኻ ናይ ኖርወይ ኦፊስ ኢኻ ኮንታክት ክትገብር ትኽእል። ስለዚ በብዓድኹም ክኸውን ኣለዎ ሶቪዞ፣ in any case። ስለዚ፣ እዚኣ ክሕብረኩም ይደሊ። ሎም ምሸት ኢና ተደዋዊልና። ኣብ ፍራንክፈርት እንድሕር ኣለኹም ምስ ፍራንክፈርት እንደ ተደዋዊለ ኩሉ ግዜ ካብ 6 ክሳብ 8 ጥራይ እዮም ዝርከቡ። ናይ ወረቐት ጸገም ዘለኩም ከባቢ ፍራንክፈርት ወይ anyway ኣብ ጀርመን ዘለኹም ክትብሎ ትኽእል ኢኻ። ናይ ግድን ፍራንክፈርት ክትህልዋ የድልየካን እዩ። ኣነ ኣጋጣሚ ናብኡ ደው ኢለ፣ እሱ ስለ ዝፈልጦ ነቲ ኦፊስ ቅድሚ ሕጂ ቀደም ስለ ዝፈልጦ ዝነበርኩ፣ ግን ኣብ ካልእ ኸማን ኣለዋ። ኣብ ካልእ ከተማታት ከምዚ ሎም መዓልቲ እንታይ ኣለና? ረቡዕ፣ 6 ክሳብ ሰዓት 8 እዮም ዝርከቡ። ብዙሕ ኦፊስ ታይም ክትረኽቦም ኣብ ድላይካ ግዜስ ከቢድ እዩ። እዚኣ ክብለኩም ይደሊ። ተስፋ ይገብር ክጠቕመኩም። ኣብ ዩቲዩብ ኣለኩም ኩሉ፣ ኣብኡ ከዓ እቲ ካልእ ቪድዮ ኣለኩም። ዝያዳ እንድሕር ኮሜንት፣ ፈትሽዎ። ኣብኡ ከዓ ነቲ ኣስማት ናይቲ ኦርጋናይዜሽን ክትረኽቡ መታን። ያ፣ በቃ እዚአን እየን እቲአን ኣገደስቲ ነጥቢ። ኣነ ቀልጢፈ ክሰርሓ ደልየ እዚኣ ቪድዮ፣ በርከ ሎሚ ፅባሕ ኢለ ከዓ ንኸናውሖ ይደለኹን። እቲኦም ሰባት ይፅበዩ እዮም ዘለዉ። ትፈልጥዎ ኢኹም ከዓኒ ወድኻ ወይ ሓውኻ ኣብ ከምኡ ተኣሲሩ ክትሰምዕ ስኒ ቀሊል ኣይኮነን። ስለዚ I hope፣ ክጠቕመኩም ሼር ከዓ ክትብልዎ ድሓር ነቲኦም ዘድልዮም ክረኽብዎ መታን ብቐሊሉ። ያ፣ በቃ እዚአን እየን። And፣ መወዳእታ ንእሽተይ ሕቶ ከዓ ኣላትኒ። እቲኦም ደቂ ኖርወይ ትሰምዑኒ ዘለኹም ሄርሞን ትፈልጥዎ ኢኹም፣ ኣብዚ ቲክቶክ ዝነጥፍ ዝነበረ። ቅድሚ ሕጂ ከማን ናቱ ኣምፅአ ነይረ። እንድሕር ክኢልኩም ተራኸብዎ ኢኹም። ያ፣ እንተ ብኣካል ክትበፅሕዎ ክኢልኩም ፅቡቕ ነይሩ። ከም ድላይ ክወፅእ ኣይፍቀደሉን እዩ ካብቲ ቦታ ዘለዎ። ስለዚ፣ በጃኹም ደቂ ኖርወይ እንድሕር ኣለኹም፣ ትሮንስዶርፍ እያ ትበሃል፣ እቲ ዓዱ ከዓ ሕጂ ረሲዐ እያ። ቅድሚ ሕጂ ኣብቲ ካልእ ቪድዮ ጠቒሰ ኣለኹ። ንዕኡ ክትበፅሕዎ እንድሕር ክኢልኩም ፅቡቕ ነይሩ። ቅድሚ ሕጂ ቪድዮ ሰሪሐሉ ነይረ፣ ግን ዝመለሰ የለን። እንታይ ኻ እሞ ግን ክደግሞ እየ። ፐርከ ሎሚ ንኮ ደው ኢሉለይ ነይሩ ከዓ እሱ፣ ያ፣ ፅምዋ መይተ ኣለኹ፣ ፅምዋ ፀሊአዮ፣ ገለገለ ኢልኒ። ስለዚ እንድሕር ክኢልኩም ደቂ ኖርወይ ኣብቲ ከባቢኡ ዘለኹም እንድሕር፣ ቁሩብ በፂሕኩሞ፣ ሓደ ክልተ ሰዓት ደስ ምስ በለና ንኹላትና። Anyway፣ የቐኒየለይ። ሕጂ ክፅልምት እዩ። ላይፍ ሓፂር እየ ክኣቱ ደልየ። እቲ ቪድዮ እንዳነውሐ፣ እቲ ቪድዮ ከዓ ኣይረኣይን እዩ ኣሕዋተይ። እሱ እዩ እቲ ፀገም። እንድሕር ነዊሕ ኣቲ ከዓ ዝገደደ። እቲኣ ቪድዮ መታን ክትረኣይ ሰብ ክእትዋ ኣይክእልን እየ። ሕቶ ዘለኩም ኣብ ኮመንት ኢኹም ትሓድግዎ፣ ከምቲ ኩሉ ግዜ ዝብሎ። Thank you፣ የቐኒየለይ። ሓደ ሰብ ክእቱ እንድሕር ጀሚሩ ከዓ ካልኦት ክኣትዉ ክደልዮም፣ እዚኣ ከባድ እያ ኣሕዋተይ። Thank you። ዋው፣ የቐኒየለይ። ክሳብ ቀረባ ግዜ ኣብ ሰሰናይቱም ነልኩም። ሃንደበት እዚኣ ቪድዮ ሰሪሐ እያ። መርሓባ ዶክተር ጆን። And ብሩኽ ምሸት። ባይ። ኣጆና፣ ኣጆኹም። ባይ።